ሰላም ዝኸበርኩም ተኸታተልቲ ኣለና ሚድያ ቲቪ ኣብዚ ዘለኹሞ ከመይ ትኾኑ ኣብቲ ሕብረተሰብና ሓቂ ንማዕተብካ ክበሃል ሰሚዕኩም ክትኮኑ ተስፋ ገብር እምበርኩም ስለ ዝኾነ ንሕጂ ሓንቲ ሕፅር ዝበለት ኣገዳሲትን ታሪኻዊትን ሓቂ ከቕርበልኩም መሪፀ እዚ ትሪእዎ ዘለኹም ስእሊ እዚ ጎቦ እዚ ታባ ወይ እምባ ከሰሎም ይበሃል ኣብ መእተዊ ናይቲ ሰነይ ሸነኽ የማን ዘሎ ኣገዳሲ እምባ እዩ እምባ ከሰሎም ብፀላኢ ወይ ብጦር ሰራዊት የጴጥሮስ መምርያ ተባሂሉ ጽዋዕ ነይሩ ምናልባት እዚ ንኻልኦት ገዳይም ተጋደልቲ ዝዋ ግንባር ሓርነት ኤርትራ ክትሓቱ ትኽእሉ ስለምንታይ ፀላኢ የጴጥሮስ መምርያ ኢልዎ ኣብ 1984 ዓመተ ምህረት ተሰነይ ናፃ ክትወፅእ ከላ ጴጥሮስ ሰሎሞን ኣብዚ ታባ ዝኾይኑ ትእዛዝ የመሓላልፍ ነይሩ ፀላኢ ኣብዚ ታባ ከም ዘሎ ጴጥሮስ ሰሎሞን ስለ ዝፈልጠ ከዓ የጴጥሮስ መምርያ ዝብል ሽም ኣውፂኦም ኣብ ታሪክ ኩናት ህዝባዊ ግንባርን ደርግን ብዙሕ ቦታታት የጴጥሮስ መምርያ ተባሂሉ ጽዋዕ ነይሩ ጴጥሮስ ሰሎሞን ኣብ ህዝባዊ ግንባር ሓርነት ኤርትራ እቲ ኣዝዩ ድንቂ ስራሕ ዝሰርሐ ተጋዳላይ መንበሩ ከዓ ንእግረ መንገደይ ንማዕተበይ ክምስክር ደሊ እዚ ጉዳይ እዚ ናይ ፖለቲካ ኣይኮነን እዚ ጉዳይ እዚ ናይ ወገን ናይ ዓርኪ ናይ ዘመድ ኣይኮነን እዚ ጉዳይ እዚ ንማዕተብካ ወይ ስለ ማዕተብካ ሓቂ ምዝራብ ጥራይ ምዃኑ ክገልጽ ደሊ ኣብ ታሪክ ህዝባዊ ግንባር ሓርነት ኤርትራ ክፍሊ ስላን ፀጥታን ናይቲ ውድብ እቲ ዝለዓለ ተራ ዝነበሮ ክፍሊ ማዕረቲ ወተሃደራዊ ግንባራት ወይ ልዕሊኡ ክብሎ ክእል ኣብ ምድምሳስ ወተሃደራዊ ግንባራት ናይ ደርግ ኣገዳሲ ተራ ዝነበሮ ክፍሊ ሓላፊ ናይቲ ክፍሊ ከዓ ተጋዳላይ ጴጥሮስ ሰሎሞን እዩ ነይሩ ትክክል ንምዝራብ እቲ ካብ ኣዲስ ኣበባ ዝመሓላለፍ ዝነበረ ኣዝዩ ዝተሓላለኸ ምስጢራዊ ኮዳት ኣብ ዓንበርቦብ ኣብ ክፍሊ ስላያን ፀጥታን ብትእዛዝ ወይ ብመምርሒ ናይ ጴጥሮስ ሰሎሞን ይፍታሕ ነይሩ ሓደ ግዜ ንምእማኑ ዘሸግር ኣዝዩ ሕልኽላኽ ኮድ ዝበሃል ሞርስ ኮድ ዝበሃል ሕልኽላኽ ቃላት ዘይብሉ ድግምጋም ዝነበረ ኮዳት ኣብ ኣዲስ ኣበባ ቀሎሞ ከይነቐፀ ኣብ ዓንበርቦብ ይፍታሕ ነይሩ ተተባሃለ ምግናን ኣይኮነን ስለዚ ሰባት ናቶም ክትነግረሎም ኣገዳሲ ስለ ዝኾነ ኣለና ሚድያ ግሩፕ ከዓ ነቲ ኣብ ህዝባዊ ግንባር ሓርነት ኤርትራ ዝነበረ ብዝተፈላለዩ ውልቀ ሰባትን ሓለፍትን ኣዘዝቲ ሰራዊትን ዝግበሩ ዝነበሩ መስተንክራዊ ስራሓት በቢግዜኡ ክንገልፆ ምዃንና በዛ ኣጋጣሚ እዚ ክገልፅ ደሊ ምክንያቱ ታሪክ ናይ ህዝቢ ስለ ዝኾነ እቲ ናይ ህዝቢ ታሪክ ከዓ ናብ ህዝቢ ከም ዘለዎ ክመሓላለፍ ስለ ዘለዎ ኣለና ሚድያ ግሩፕ ዝኾነ ይኹን ምግናን ዝኾነ ይኹን ሓሶት ወይ ዝኾነ ይኹን ዘይተባህለ ነገር ኣያቕረብናን ንብድሕሪ ሕጂ እውን መለለይ ብሮትና ሓቂ ምዃኑ ንኽቡራት ተኸታተልቲ ክንገልጽ እንደሊ ስለዚ የጴጥሮስ መምርያ እቲ ታባ ከሰሎም ተባሂሉ ጽዋዕ ብኣፀዋዋዓ ፀላኢ የጴጥሮስ መምርያ ተባሂሉ ነይሩ ሓቂ ንምዝራብ ጴጥሮስ ሰሎሞን ኣብ ውሽጢ ኣምዑት ፀላኢ ኣትዩ ንፀላኢ ራዕድን ሽበራን ዝፈጥር ዝነበረ ስም እዩ ኣብ ግንባር ናቕፋ ኣብ ግንባር ሰሜናዊ ምብራቕ ሳሕል ኣብ ግንባር ሓልሓል ኣብ ዝተፈላለዩ ቦታታት ብኣላይነትን ብልሕን ተጋዳላይ ጴጥሮስ ሰሎሞን ዝተፈትሑ ኣዝዮም ፅንኩራት ዝበሃሉ ሕቶታት ከም ዝነበሩ
ማንም ተጋዳላይ ህዝባዊ ግንባር ሓርነት ኤርትራ ዝፈልጦ ሓቂ ስለዚ ሓቂ ክቕበር የብሉን ሓቂ ነፍሲ ወከፍ ተጋዳላይ ዘበርኮቶ ክግለጽ ኣለዎ ተጋዳላይ ኣብ ተጋድሎ ሓርነት ኤርትራ ይኹን ኣብ ህዝባዊ ግንባር ሓርነት ኤርትራ ዝነበሩ ኣገደስቲ ቅያታት ዝሰርሑ ባእታታት በቢግዜኡ ክንጠቕሶም ምዃንና ከዓ በዚ ኣጋጣሚ እዚ ክገልጽ ደሊ እምበርከስ ንሕና ታባ ከሰሎም ንብሎ እቲ ህዝቢ ናይቲ ከባቢ ታባ ከሰሎም ኢሉ ዝፅውዖ ጦር ሰራዊት ከዓ የጴጥሮስ መምርያ ኢሎም ዝፅውዕዎ ነይሮም ኣብ ቀጻሊ ብተመሳሳሊ ትሕዝቶ ክንራኸብ ኢና ክሳብ ሽዑ ዘለኹም ሰላም ክቡራት ተኸታተልቲ ከምቲ ኩሉ ግዜ ንብሎ ላይክ ሼር ሳብስክራይብ ኣይትረስዑ እንዳበልኩ ናይ ሎሚ ሕፅር ዝበለ ቪድዮ ኣብዚ ወዲ ኣለኹ